بروجرام فنوير تيفي بمكتال تركبوا كبراتن كبران كما تعلم صلت شموت حملة فرق مع الفرقان سلالو زيناتات وشت نوصعنا انه زينا زقرب لكم لو عم تخليه كتكاتلنا بخبري ان عدم قدما كم تلمود بعرس زينا كفله تمرقتي كوليج نقدد محورا وسنفلت أتن نهزبهم بتوفاينت كاقلقلو دلوات مخانم أرقاقيتهم أبن أوزابا سنعافن لألي 350 حارستوت برتعا وقا جقاويت تعديلا أبن أوزابا مولكي بالعول هزباوي تساتفو سفيح نتفتات معك أب حمد الماين سلاسلالو بريزنت دونالد ترامب أبن لعلي فريات جابانن دوب كوريان توسغي قرد كمزو السنة أفليتو بريزنت دونالد ترامب قدماي مينستر بينيامين نتنياهو أب واشنطن ركبا كايدوم منغستي عراق تكال مصاري ندادي الديوانيا نمسفاح ناي 800 مليون دولار بروجكت أبكيسو نابي زرزراتو كنسكر لعلي 500 تمهارو كوليج نقدر محورا وسنفلتاتن بقدمة مالي بديجرين دبلومان كم تمرقوا زكاريو ازوم تمرقتي نهزو من هاجرومن بتوفاينت كاقلقلو دلوات مخانم هرقاقيتهم وكرينا مليون أفرقي زدالو توزينا وتسبتاب يسعب بحمشت حامله باستفلالي عودة استمرقوا تمهارو كوليج نقدر محورا وسنفلتاتن عدقيح نهزبون هاجرومن بتوفاينت كم زقلقلو قلقاتهم أب حينتات مكلخال بزرخوا بعدل تمرتي أب هاجراو مرمرا كلا درجة ماتريك تفتيلو دحر 4 عامات بعودة تاريخ بديجري استمرعي موسى باسيلوس بزدلوا فلتاتن تمكرون هاجراو مدبات نمعوات عصفا خسرح زلوا دلونا تراغيصو شمي موسى باسيلوس بحال أبال حيلتات مكلخال الإرتراعي شن 996 سوا وريده أب 5 زوريا مالتيو كاب شن 996 كأ صابزي 2021 أبت مكلخال دحر مزرع أب 2021 نعم ماتريك نعم ستاف عدل الرغيبة نتعدل كأت تقيم الله 3 سنة بحيزان أبزي كولج زي كحوس كيلو ويكت مر كيلو مالتي أزي فلي حقوسي ودسمعني مغنياتو دخسر كاي يعدل داغماي تمليسكا كتروح قليل نجار يكونن لذي زي ما قلت زي أنا عي أزي فليتيا نعي كما يدعم سلوطاتنا لو أبزي كم كل خل الموتو لذي زعلت أزي فليت علتيا كم تيخ بالو على خاء زيادة نقصالي حلفنت تسكميا بعبي خاتي منغستي اب تمرت زغورو دلو وفري نايت وفري تساتفتن نايت وفري تطقمتن عدل كوينا اب زخلجي تصمبيرنا بዛ عوت زخزازم كله ازي فلي حغوسينا عي دليتن تبغسون انتلو اكلاو سنكلنا صقم كم زي كونه استقاس عين سور سعره تخله ابت كولج عين سوران تمرتن بغوب نخكاتاتلو اتكاتاتلن اتحجزن احادو مقاما صلوا قليل كم زي كونه بمتقاس كاب قدمه تمرتي كساب كولج منصانه زمهارو حزبن منغستن بوفو يسرخ خحزلو دلونت غليصو ابزي منغستنا بنات عملتي قدامي كل كسب زحج علت ولا حنتي قرش خفيلنا فلطنيا نزعد لزي سام فلط بزحات احواتي كيتمهار استرفو عين سوران هلو انا كن نزعد لزي بستفالي قدسات سبات كفلط زخالكو اغزي تمايره ابعد ما يكون دخيل له بتعامي كمسكنون فتمالتي نزي بيت متاع عيسوا برات زرعيني يكون كسب حجي مهيرام زصحني كل مهاراني كمسكنون دلي حجي خافت منغسي مدبني مالتي لك كخصي دلي عدل تدرخي وخا تمرت قتل دلي تمرقتي محمود حامدن محمد سيدي محمودن بوغنم عامت مصب ديغرين بدبلومان زمرق زلو بأمايت زقصر منسي نكل مداوي معباله هاجر نقدميت زدفق مخانو بمتقاس وصيت نايتي منغستي ارترا اب تمرت زغبرو زلو غزيف وفري ممليسي دم كم زلو ابريهم ولد بوغنم دقوم ابز درجه نخبصحو نستغبرلهم نابيتن مكتالن بموغاس نممهارانو من عليتم قعصامهم رخبكم إلهم كبر مسجانا نبذ زبقهم منقصنا دمان تمودقنا بزي حدا كفلتنا 4 عامات مولو ارتحتي كولج كوني عبيلنا اميرو فرص امام مركبوها كبر مسجانا نهاجرهم ولدهم سخونه خا يغبرلنا يوهنا يبلوم نمنقصنا خا እዚ ኩሉ ዝገብረልና ዘሎ አስተዋጽኦ بزي كفلت بزوي ولا حدا نجر مقوم دي أتحزقهم دي كل رأينا يا زكولة جمو
بطعمنا نمسجن نخلهم كم مهران جميرنا سقعت عبيد صفحتها زلوا يوهانا يبل كولج نقدن محاورة سنفتتن عدقيه بحموشة حاملة حموشة 223 تمهارو بديجرين دبلومان كم زمرقة تذكري ጨንፈር ሚኒስትር ሕርሻ ዞባ ደቡብ ኣብ ንኡዛባ ሰንዓፈ ብምሕዳር ከባቢዮም ንዝተለለዩ 353 ጽጉማት ሓረስቶት ነፍሲ ወከፎም 25 ጭቃዊት ብርትዓዊ ዋጋ ዓዲሉ እተን ኣብ ምሕዳራት ከባቢ ሓኪር ክሳድ እምባን ማይ ጎድፍን ዝርከቡ ሓረስቶት ዝተዓደላ ናይ ሓደ ወርሒ ዕድመ ዘለወን ጭቃዊት ንሓንቲ ብሕሳብ 15 ኣቕፋ ከም እተሸጣ ክኢላ ምርባሕ ደርሁ ወይዘሪት ስዒዳ ሳልሕ ሓቢራ እተን ብዘመናዊ ኣገባብ ኣብ ቀሓውታ ዝተጫጨሓ ጭቃዊት ኣብ ከተማ መንደፈራ ግቡእ ክንክንን ናብዮትን ክግበረለን ከም ዝጸንሐ ጠቂሳ ድማ እቲ መደብ ኣካል ናይቲ ምንጪ ቁጠባዊ እቶት ሓረስቶት ንምውሓስ ከምኡውን ስትራቴጂ መኣዛዊ ምግቢ ንኹሉ ኣብ ኩሉ ንምስማር ዝካየድ ጻዕሪ ከም ዝኾነ ሓቢራ እቲ ዕደላ ጭቃዊት ኣብተን ዝተረፋ ምሕዳራት ከባቢ ክቕጽል ምዃኑ ዝገለጸ ሓላፊ ቤት ጽሕፈት ሕርሻ ኣብቲ ንኡዘባ ኣቶ በረቐ ምስክና ብወገኑ እተን ተዓዲለን ዘለዋ ጭቃዊት ግቡእ ክንክንን ምክትታልን ክግበረለን ተማሕጺኑ ብዝተገብረሎም ደገፍ ናብርኦም ንምምሕያሽ ከም ዝጽዕሩ ዝገለጹ ተጠቀምቲ ድማ ነተን ጭቃዊት ኣብቲ ዝድለ ደረጃ ንኸብጽሕወን ኣበርቲዖም ክሰርሑ ምዃኖም ኣረጋጊጾም መስርሕ ምዕዳል ጭቃዊት ኣብተን ዝተረፋ 20 ምሕዳራት ከባቢ ይስራሓሉ ከም ዘሎ ካብ ቤት ጽሕፈት ሕርሻ ንኡዘባ ሰንዓፈ ዝተረኸበ ሓበሬታ የነጽር ኣብ ዞባ ዓንሰባ ንቕሓት ሕጊ ኣብ ምራቕ ዘተኮረ ጎስጓስ ኣብ ንኡዘባታት ከረን ሓመል ማሎ ሃበሮን ሓልሓልን ተኻይዱ ኣዛዚ ካልኣይ መደበር ፖሊስ ከረን ሰርጌንተ ብእምነት ክብሮምን ኣዛዚ መደበር ፖሊስ ሓልሓል ምክትል ተለንተ ገልበትንሳኤ ብርሃንን ኣብ ዝሃብዎ ኣሰምህሮ ዕላማ ተልእኾን ኣሰራርሓን ፖሊስ ድሕሪ ምብራህ ተራን ኣገዳስነትን ከምዊ ፖሊስ ዝምልከት መግለጺ ኣቕሪቦም كماوي بوليس نعشتو جبناتن بدلاتن مقصارن سعميناتو بأجان ملاين عزوز أبركتو كمزلوون كليتهم مثل تمهارو مأكلين كالعين درجة عبس خير ركب دما تمهارون نفسهم من كبابي من كابزير بحنة فتاة تحيبهم أتكرهم عبتمرتي كجبرون عب مكل خال جبن أبركتهم كعزوزون تلابيهم از كم زيلون كلو عزازي مربر بوليس اف عبت كابتن ستيفانوس كفلا مريمن حلافي مكل خال جبن يوناس تسفالدتن نقحات حزبي اب مكل خال جبناتن حدقاتاتن كب مبال نمكل خالو كجبر اب الزقبا ناي حبار صراح زتكوره غوسكواس اكايدم ኣብቲ ብ4 ሓምለ ኣብ ከተማ ኣፍዓበት ዝተገብረ ርክብ ካፕተን ስቲፋኖስ ኣብ ዝሃቦ መግለጺ ኣብቲ ንኡዘባ ዝጋነን ገበናትን ሓደጋታትን እኳ እንተዘይለ ነቲ ዝርአ ንምጉዳል ተዋሂድካ መስራሕ ከም ዘድሊ ሓቢሩ ኣብ ንኡዘባ ሞልቂ ሓመድን ማይን ብምዕቃብ ኣከባቢ ንምርጋን ተታውነት ንምዕባይን ዝወፀ መደብ ንምትግባር ብልዑል ህዝባዊ ተሳትፎ ሰፊሕ ወፈራታት ይሰላሰል ኣሎ حلافي بيت صحفة حرشة أبتن أوزبا أتو ملأكة ولد ميكايل أبزحاب ومبرهي لما عمت أبني حرشة بوتاتات مايكوعتاتن مجهجاتاتن بتغلالا كلتا شحن 365 هكتار كدلادلن كفواسن مدبتا تحيزو كمزلو بمتكاس زاقيت 700 تاويت كمتا تكبر حبيرون نسوا أسعيبو بفلاي أب محدارات كبابي عد جميعة عد كواخات عد محرت اندابا سمعون تخولن أبنتاوي سرح كمتعمى قليتو تساتفتي بوغنم ربحا معقاب حمد ماين اب زحلف عامتات بجبري كم تعذبوا بمتكاس نتم مدب نمعوات كم زسرحوا ارغاغيتهم حلافي بيت صحفة حرشة اب نوزبا مولكي عطا ملأكة ولد ميكايل اب موداتا معقاب حمد ماين اب مخعوات حرشاوي اتوتاونتن مرقاء كبابن تصاوتو ترا بمجنزب حزبي بمحدار كبابيو توديبون زكايرو وفراتات بزسفحة كدفعلو وتحساسيبو كبراتن كبران قتلوا صغار زنا صاير مكتتالكم دقيمه بخبري عدم امزين وصحي كنسكر بريزيدنت امريكا دونالد ترامب قبل عليه توفريات جابان دوب كوريان 25 ميتاوي توسخي قرص كم زوسنه افليطو از وسانه زي كاب حدا نحاسه 25 جميرو تكبراوي كم زخون بريزيدنت ترامب اب محبراوي مرخبيتات اب زرغحو صحف حبيرو كلتين هاجرات قبل على هاجرو ناي ملس جبري قرص انت وسينا دما بتماساسالي متن نتي قرص كوسخلو مخانون اطنقيقلو بريزيدنت ترامب از 25 ميتاوي قرص كابتي مستن هاجرات زلو نقداوي حضرت نموغد زدلي ازيو
ዝወሓደ ምዃኑ ናብ ፕሬዚደንት ደቡብ ኮርያን ቀዳማይ ሚኒስተር ጃፓንን ኣብ ዝለኣኾ ደብዳቤታት ኣፍሊጦም ብዘይካዚ ፕሬዚደንት ትራምፕ ናብ መራሕቲ ማሌዥያ ካዛክስታን ደቡብ ኣፍሪቃ ሚያንማር ላኦስ ቱኒዝያ ኢንዶኔዥያ ባንግላዴሽ ሰርቢያ ቦዝኒያን ሄርዘጎቪናን ከምኡውን ካምቦዲያን ታይላንድን ኣብ ዝለኣኾ ተመሳሳሊ ደብዳቤታት ኣብ ልዕሊ ሃገራቶም ካብ 25 ሜታዊ ክሳብ 40 ሜታዊ ዝበፅሕ ተወሳኺ ቀረፅ ከም ዝወሰነ ኣፍሊጦም በዚ መሰረት ኣብ ልዕሊ ፍርያት ማሌዥያ ካዛክስታንን ቱኒዝያን 25 ሜታዊት ኣብ ልዕሊ ደቡብ ኣፍሪቃን ቦዝኒያን ሄርዘጎቪናን 30 ሜታዊት ኣብ ልዕሊ ኢንዶኔዥያ 32 ሜታዊት ኣብ ልዕሊ ባንግላዴሽን ሰርቢያን 35 ሜታዊት ኣብ ልዕሊ ካምቦዲያን ታይላንድን 36 ሜታዊት ኣብ ልዕሊ ላኦስን ሚያንማርን ድማ ክሳብ 40 ሜታዊት ዝበፅሕ ተወሳኺ ቀረፅ ተወሲኑሎ ፕሬዚደንት ትራምፕ ንጉዳይ ቀረፅን ንግዳዊ ስምምዓትን ዝምልከት ደብዳቤታት ካብ ትማሊ 7 ሓምለዩ ናብ መራሕቲ ዝተፈላለዩ ሃገራት ክልእኽ ጀሚሮም እዚ ከምዚ ኢሉ እንከሎ ሚኒስትሪ ንግዲ ደቡብ ኮርያ ሎሚ 8 ሓምለ ኣብ ዝሃቦ መግለፂ ሃገሩ ምስ ኣሜሪካ ንኽልቲኡ ኣብ ዘረብሕ ንግዳዊ ስምምዕ ንምብፃሕ ፃዕርታት ከም እትገብር ገሊጹ ብዘይካዚ ቀዳማይ ሚኒስተር ጃፓን ተወሳኺ ቀረፅ ኣሜሪካ ንምምካት ምስ ኣባላት ካቢነ ሚኒስተራቱ ኣብ ዝገበሮ ርክብ ሃገሩ ንኽልቲኡ ወገን ኣብ ዘረብሕ ክልተኣዊ ንግዳዊ ስምምዕ ንምብፃሕ ምስ ኣሜሪካ እትገብሮ ዝርርብ ክቐፅል ምዃኑ ሓቢሮም እዚ ከምዚ ኢሉ እንከሎ በጽሕፈት ዋይት ሃውስ ትማሊ 7 ሓምለ ኣብ ዝሃቦ መግለፂ ፕሬዚደንት ትራምፕ ተግባራውነት ናይቲ ኣብ ልዕሊ ዝተፈላለያ ሃገራት ዝወሰኖ ካብ 10 ሜታዊ ዝጅምር ተወሳኺ ቀረፅ ካብ 9 ሓምለ ናብ 1 ነሓሰ ንምንዋሕ መደብ ከም ዘሎ ኣሚቶም ፕሬዚደንት ኣሜሪካ ዶናልድ ትራምፕን ቀዳማይ ሚኒስተር እስራኤል ቤንያሚን ኔታንያሁን ትማሊ 7 ሓምለ ኣብ ዋሽንግተን ተራኺቦም ኣብ ጉዳይ ወሽመጥ ጋዛን ኢራንን ዘተኮረ ዝርርብ ኣካይዶም እዚ ርክብ ዝተኻየደ ኣብ ሞንጎ እስራኤልን ፍልስጤማዊ ምንቅስቓስ ሓማስን ኣብ ቀጠር ዝካየድ ዘሎ ዘይቀጥታዊ ዝርርብ ምቁራጽ ተኽሲ ንካልኣይ መዓልቱ ቀፂሉ ኣብ ዝወዓለሉ እዋን እዩ ቀዳማይ ሚኒስተር ቤንያሚን ኔታንያሁ ንጋዜጠኛታት ኣብ ዝሃቦ መግለፂ ኣሜሪካን እስራኤልን ንፍልስጤማውያን ዝሓሸ መጻኢ ምስ ዘውሕዛ ሃገራት ይሰርሓ ከም ዘለዋ ብምሕባር ነበርቲ ወሽመጥ ጋዛ ናብ ጎረባብቲ ሃገራት ክግዕዙ ከም ዝኽእሉ ኣሚቶም ምንቅስቓስ ሓማስ ክሳብ ዝድምሰስን ኩሎም እስራኤላውያን ጅሆታት ነፃ ክሳብ ዝወፁን እስራኤል ኣብ ልዕሊ ጋዛ እተካይዶ መጥቃዕቲ ክቐፅል ምዃኑ ቀዳማይ ሚኒስተር ኔታንያሁ ብተወሳኺ ኣፍሊጦም ፕሬዚደንት ኣሜሪካ ዶናልድ ትራምፕ ብወገኑ ኣብ ዝቐፅል መዓልታት ምስ ኢራን ዝርርብ ንምክያድ መደብ ከም ዘሎን ኣብ ልዕሊኣ ፀኒዑ ዘሎ እገዳታት ኣብ ልክዕ ግዜ ንምልዓል ድሌት ከም ዘለዎን ሓቢሮም ቀዳማይ ሚኒስተር ኔታንያሁ ምስ ጸሓፊ ጉዳያት ወጻኢ ማርኮ ሩቢዮን ፍሉይ ልኡኽ ኣሜሪካ ኣብ ማእከላይ ምብራቕ ስቲቭ ዊትኮፍን ተራኺቡ ከም ተዘራረበውን ተቓሊሑ እዚ ከምዚ ኢሉ እንከሎ ቀዳማይ ሚኒስተር እስራኤል ቤንያሚን ኔታንያሁ ክሳብ ዝመፅእ 10 ሓምለ ኣብ ዋሽንግተን ኣብ ዝጸንሓሉ ምስ ምክትል ፕሬዚደንት ኣሜሪካ ጄዲ ቫንስ ኣፈኛ ባይቶ ማይክ ጆንሰንን ጸሓፊ ምክልኻል ፒት ሄግሰትን ርክባት ከካይድ መደብ ከም ዘሎ ተፈሊጡሎ መንግስቲ ኢራቅ ኣብ ደቡባዊ ክፋል ሃገሩ ንዝርከብ ትካል መጻሪ ነዳዲ ኣልዲዋንያ ንምስፋሕ ናይ 800 ሚልዮን ዶላር ፕሮጀክት ኣበጊሱ በጽሕፈት ፕሬዚደንት ቀዳማይ ሚኒስተር ኢራቅ ኣብ ዘውፅኦ መግለፂ እቲ ኣብ 5 ዓመት ዝዛዘም ፕሮጀክት ኣብ መዓልቲ 70,000 በርሜል ናይ ምጽራይ ዓቕሚ ዘለዎ ሓደስቲ መጻሪ ማእከላት ምህናጽ ከም ዘጠቓልል ሓቢሮም በዚ ድማ እቲ ፕሮጀክት ምስ ተዛዘመ ጠቕላላ ዓቕሚ ምጽራይ ነዳዲ ናይቲ ትካል ኣብ መዓልቲ ናብ 9,000 በርሜል ክብ ከም ዝብል እቲ መግለፂ ብተወሳኺ ኣነፂሩ እዚ ፕሮጀክት ኣካል ናይቲ መንግስቲ ኢንዱስትሪ ነዳዲ ዘመናዊ ንምግባርን ፍርያት ነዳዲ ንምዕባይን ዝገብሮ ዘሎ ጻዕሪ ከም ዝኾነ ተገሊጹሎ መንግስቲ ኢራቅ ነቲ ትካል መጻሪ ነዳዲ ንምስፋሕ ኣብ ዝሓለፈ ወርሒ ለካቲት ምስ ኣብ ሃገሩ ዝርከብ ናይ ውልቂ ኩባንያ ውዕል ከም ዝፈረመ ጸብጻባት ይሕብሩ እስራኤልን ፍልስጤማዊ ምንቅስቓስ ሓማስን ብ6 ሓምለ ኣብ ከተማ ኣደውሓ ቀጠር ዘይቀጥታዊ ዝርርብ ምቁራጽ ተኽሲ ኣካይዶም እዚ ዝተገልጸ እስራኤል ኣብ ወሽመጥ ጋዛ ተካይዶ ዘላ ኣልማሚ ደብዳብ ብዝለዓለ መልክዑ ቀፂሉ ኣብ ዘለወሉ እዋን እዩ ኣብዚ ንልዕሊ 3 ሰዓታት ዝቐጸለ ቀዳማይ ዙርያ ዝርርብ ወከልቲ እስራኤል ምስ ሓማስ ኣብ ስምምዕ ንምብጻሕ እኹል ስልጣን ስለ ዘይነበሮም ኣብ ስምምዕ ንምብጻሕ ከም ዘይተኻለ ምስ ጉዳይ ቅርበት ዘለዎም ወገናት ሓቢሮም
ኣብቲ ሎሚ 7 ሓምለ ዝካየድ ካልኣይ ዙርያ ናይ ትዝርብ መንጎኛነት ግብፅን ቀጠርን ፍልልያት ንምፅባብን ብደወታት ንምእላይ ምስ ወከልቲ ክልቲኦም ወገናት ርክብ ከካይዱ መደብ ከም ዘሎ ተፈሊጡሎም እስራኤል ኣብ ወርሒ ጥሪ 2025 ምስ ምንቅስቓስ ንዝበፅሓቶ ስምምዕ ምቁራጽ ተኽሲ ኣብ ወርሒ መጋቢት ድሕሪ ምጥሓዛ ኣብ ልዕሊ ወሽመጥ ጋዛ ሰፊሕ ወታደራዊ ወፍሪ ተካይድ ከም ዘላ ዝፍለጥ እዩ እስራኤል ካብ ወርሒ ጥቅምቲ 2023 ጀሚራ ኣብ ልዕሊ ወሽመጥ ጋዛ ብእተካይዶ ዘላ ኣልማሚ ደብዳብ መብዛሕትኦም ቆልዓ ሰበይቲ ዝርከብዎም ልዕሊ 57,000 ፍልስጤማውያን ክቐተሉ ከለዉ ልዕሊ 33,000 ከም ዝቆሰሉ ጸብጻባት ይሕብሩ ሚኒስተር ጉዳያት ወጻኢ ኢራን ዓባስ ኢራቅ ብ6 ሓምለ ምስ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭን ሚኒስትሪ ጉዳያት ወጻኢ ቱርኪ ሃካን ፊካን ምሰናጸለ ኣብ ዘካይዶ ርክብ ብዛዕባ ኣብ ቀረባ እዋን ኣብ ዞባ ምዕራብ ኤስያ ዘጋጠመ ምዕባላታት ዘዕትዮም እቲ ርክብ ጎኒ ጎነቲ ኣብ ከተማ ሪዮ ዲ ጀኔሮ ብራዚል ዝተጋብአ ምብር 17 ዋዕላ ውድብ ብሪክስ እዩ ተኻይዱ ሚኒስተር ኢራቅ ምስ ሚኒስተር ላቭሮቭ ኣብ ዝገበሮ ርክብ እስራኤልን ኣሜሪካን ኣብ ልዕሊ ኢራን ዝፈጸምዎ መጥቃዕቲ ብትሪ ብምኹናን ሃገሩ ሉዓላውነታ ንምውሓስ ዘለዋ ተወፋይነት ኣረጋጊጹ እዚ መጥቃዕትታት እዚ ንመትከላት ቻርተር ሕብራት ሃገራትን ውዕል ዘይምዝርጋሕ ኣጽዋርን ዓቢ ጽፍዒት ከም ዝኾነ እቲ ሚኒስተር ብተወሳኺ ኣነጺሩ ሚኒስተር ላቭሮቭ ብወገኑ ሩስያ ነቲ ብእስራኤልን ኣሜሪካን ኣብ ልዕሊ ሰላማዊ ኒክሌሳዊ ትካላት ኢራን ዝተኻየደ ዘይሕጋዊ መጥቃዕቲ ከም እትኹንኖ ደጊሙ ኣረጋጊጹ ተወሳኺ ግጭት ከይውላዕ ምክልኻልን ዞባዊ ሰላም ምርግጋጽን ኣገዳሲ ምዃኑ ዝሓበረ ሚኒስተር ላቭሮቭ ሩስያ ኣብዚ መዳይ እዚ ጽኑዕ ደገፍ ከም እትገብር ቃል ኣትዩ እዚ ከምዚ ኢሉ እንከሎ ሚኒስተር ጉዳያት ወጻኢ ኢራን ዓባስ ኢራቅ ሚኒስተር ጉዳያት ወጻኢ ቱርኪ ሃካን ፊዳን ኣብ ዝገበሩ ርክብ ኣብ ኩነታት ወሽመጥ ጋዛ ድሕሪ ዘካይዱ ወዘተ ደብዳብ እስራኤል ደው ንምባል ቅልጡፍ ስጉምቲ ክውሰድ ፀዊዖም ሩስያ ብ6 ሓምለን ዝተፈላለዩ ከባቢታት ሃገሩ ዕላማ ንዝገበረ መጥቃዕቲ ሰብ ኣልቦ ነፈርቲ ዩክሬን ከም ዘበርዓነት ሚኒስትሪ ምክልኻል እቲ ሃገር ኣፍሊጡ እቲ ሚኒስትሪ ኣብ መግለጺኡ ሰራዊቱ ኣብ ዝሓለፈ 24 ሰዓታት ልዕሊ 400 ሰብ ኣልቦ ነፈርቲ ዩክሬን ከም ዘዕነወ ኣፍሊጡ ሩስያን ዩክሬንን ዘካይዶ መጥቃዕትታት ሰብ ኣልቦ ነፈርቲ ኣብ ዝቀረበ እዋን ኣሕይለንኦ ከም ዘለዋ ዝግለጽ መንግስቲ ሩስያ እዚ ብዩክሬን ዝካየድ ዘሎ መጥቃዕቲ ሰብ ኣልቦ ነፈርቲ ናይ ዓለ ጽበት ምዃኑ ዝሕብር ከም መልሰ ግብሪ ናይዚ ዩክሬን ኣብ ውሽጢ መሬት ሩስያ ተካይዶ ዘላ መጥቃዕትታት ሩስያ መሰረታዊ ትሕተ ቅርጺ ምክልኻል ዩክሬን ብዝተለቐቐ ኣጽዋር ክትዕኑ ምጽናሓ ዝፍለጥ እዩ ዩክሬን ብወገና ብግዙፍ ናይ ኣጽዋርን ንዋትን ደገፍ ሃገራት ምዕራብ ተደፋፊኣ ኣብ ልዕሊ ሩስያ ዝፈነወቶ መልሰ መጥቃዕቲ ፍረ ከም ዘይተረኽቦ እዩ ዝግለጽ ኣብ ኢንዶኔዥያ ዝርከብ ንጥፍ እሳተ ገሞራዊ እምባ ሌዎቶቢ ትማሊ 7 ሓምለ ዝመኸኸ ኣኻውሕን ዒግታትክን ክትፍእ ከም ዝጀመረ ተቓሊሑ ካብቲ እሳተ ገሞራ ዝተተፍአ ዝመኸኸ ኣኻውሕን ዒግታትክን 18 ኪሎ ሜትር ንሰማይ ከም ዝዓረገ ዝገለጹ ሰመዚ ሲቪላዊ ድሕነት ብሰንኩ ብርክት ዝበለ ኣህጉራዊ በረራታት ከም ተሰረዘ ኣረድዮም መንግስቲ ኢንዶኔዥያ በጻሕቲ ካብቲ ከባቢ ክርሕቁን ጥንቃቐ ከዘውትሩን ኣጠንቂቑሎ ንጡፍ እሳተ ገሞራዊ እምባ ሌዎቶቢ ኣብ መወዳእታ 2024 ብምንታጉ ህይወት 10 ሰባት ከም ተቐዝፈን ንዋታዊ ዕንወት ከም ዝወረደን ዝዝከር እዩ ኣብ ኢንዶኔዥያ እሳተ ገሞራ ዝኸሰተሎም ብውሕዱ 130 ቦታታት ከም ዘለዉ ዝግለጽ ክቡራትን ክቡራን ዜና ቅድሚ ዛምና ኣርእስታቱ ክረግመልኩም ተመረቕቲ ኮሌጅ ንግድን ማሕበራዊ ስነ ፍልጠትን ንህዝባዊ ተወፋይነት ከገልግሉ ድልዋስ ምህላዎም ኣረጋጊጾም ኣብ ነውዘባ ሰንዓፈን ልዕሊ 350 ሓረስቶት ብርትዓዊ ዋጋ ጨቓዊት ተዓዲለን ኣብ ነውዘባ ሞልቂ ብልዑል ህዝባዊ ተሳትፎ ሰፊሕ ንጥፈታት ምዕቃብ ሓመድን ማይን ሰላሰል ኣሎ ፕሬዚደንት ዶናልድ ትራምፕ ኣብ ልዕሊ ፍርያት ጃፓንን ደቡብ ኮርያን ተወሳኺ ቀረጽ ከም ዝወሰነ ኣፍሊጡ
بريزيدنت دونالد ترامب قدام منستر بنيامين نتنياهو ኣብ ዋሽንግተን ርክብ ኣካይዶም መንግስቲ ኢራቅ ትካል መጻሪ ነዳዲ አልዲዋንያ ንምስራሕ ናይ 800 ሚሊዮን ዶላር ፕሮጀክት ኣበኪሱ ንምክትታል ከመስክሩ ሰረፍ መረባት ኤርቲቪ ክሓድጎኩም ብወገነግን ብሩክ መዓልቲ